ሰላም ከመይ ኣለኹም ክቡራት ተኸታተልቲ መደባት ሲነማ ሰመረ ንሎሚ እውን ከም መቐፀልታ ነቲ ኣብ ዝሓለፈ ዘቕረብናልኩም ዘርጊ ዘርእስታ ብመምህር ሜሮን ሃብተማርያም ዝተዳለወት ዛንታ ኢና ሒዝናልኩም ቀሪብና ዘለና ንምክትታልኩም በኣኽብሮት ንዕድም እንቋዕ ብድሓን መጻኻ ዝወደይ ኣዲዩኤን ድሙቕ ሰላምታ መጤን ኮፍ ንኽብል ናብ ሳሎን መሪሕናኒ ሰኣተዋ ንዓለም ድሓንኩኒ ክብላኣ ዝቐረባ ናይ ዕድመ በዓልቲ ጸጋ ኣዲኤን ዝዓጠረ ገጽን ገዲፍካ ግን ንድልዳሊኤን ስሩዕ መሸከለን ተሓዊስዎ ንእርጋን ኢደይ ኣይህብን ይብጃ ኣደይ ንዓይኒ ኸተዕቢ ዝወዳኣቱ ዕድመ ገዲፍካ ስማና ተሓሳስባን ዘመናዊ እዩ ኣደይ ፌበን ትበሃል እንተ ዘይተሰኪፍካ ፌብልካ ክትጽዋዕ ትኽእል ኢኻ ኣራም ዋዛ ሓዘል ዘረባ ሰንዲዩ ንኽዛረብ ባብ ከርሒ ወለይ ዝደለየ መሰለ ጥዕምቲ ስምንበር ንዋዝኡ ብፍሽኽታይ ኣሰነኽዎ ኣደይ ፌበን ንኽልቴና ኮፍ ኣቢለን ኣብ ካልእ ክፍሊ ናይቲ ቤት ኮይነን ምስ ውስው ይብላ ነበራ ኣነ ድማ ነቲ ብስእሊ መልእኽቲ ዝወቀበ ምዕሩግ ቤቶም ኣብ ምጥማት ነበርኩ ብጽቡቕ ሕብሪ ዝተለቕለቐ ምዕሩግ ገዛ እዩ ታሃኒነ ኽጥምት ግዜ ዝበልዓኩ ኮይኑ ተሰማዓኒ ጠመተይ ምስ ቀየርኩ ምሽብሻብ ናይ ኣዲኡ ኣቓልቦ ይሰሓቦ ኣታ ኣረምሓወይ ኣነ ነዘን ሰበይቲ ኸሰክፈን ኣይመጻኩን የሰክፈን ከይህሉ ስክፍታታት ክበላልዓኒ ምስ ጀመረ ዘውጻኽዎ ቃል እዩ ኣጆኻ መምህር ኩሉ ትርዳእ ኣዲኣ ዘላትኒ ቅድሚ ምምጻእካ ኩላ ሓቢርያ ስለ ዝኾንኩ ትሰከፍ ጉዳይ ዘቐረበልካ እንግዶት ድማ ኣብ ባህልና ጋሻ ኸቡር ስለ ዝኾነ ይውሓድ ይብዛሕ ግቡእካ እዩ ኣብ ሰብ ዘለዎ ኸብሪ ርኤ ብውሽጠይ ንኣትክዎ ጉሉጽነት ኣካይዳ ኣደን ወድን እናድነቕኩ ድማ ብርእሰይ ከም ዝተሰማማዕና ሓበርክዎ ኣይጸናሕናን ኣዲኡ ብየማና ኣዳወን ነጸላ ብጸጋመን ቁርስቡን ሒዘን ደበኽበላና ዞም ደቀይ ንስኹም ነጻኹንኩም ኣዕልሉ ኣነ ዝብጽሕ ኣለና ክገድፈኩም ናጽነት ረኺብና ከነዕልልነታን ዝፈጠርኦ ቅዱስ ምኽንያት ምዃኑ ከይተነገርኩ ፈሊጠ ነበርኩ ኣደይ ፌበን ተመሊሰን ውሽጢ ኣትየን ብኬርን ሻሂ ዝመልአ ፔርሙስን ቀራረባልና ጽቡቕ ናይ ዕላል ግዜ ይግበረልኩም ዘንደቀይ ተፋኔና ናወፃ ካብ ክልተ ጻዕራማት ሰብ ጸጋ ኣቦና ኣደን ዝተወልደ ምስ ድኽነት ሕቖን ከብድን ኮይኑ ዝዓበየ ሕንቆቕ መንእሰይ እዩ ስድርኡ ንፍረወይኒ ሓፍቱ ምስ ወለዱ ኣይሰለሱን ኣይረብዑን ዕጽፍጻፍ 34 ጥረ ገንዘብን ንብረትን ግና ኣብ ካዝናታት እትዋቶም ነበረ ኣቦኡ ኣቦይ መሃ ዋላ እኳ ብጸቕጥለም ኣሳቢባ ሞት እተዓራረኮም ንፍዕቲ በዓል እንዳ ገዲፎም ስለ ዝዓረፉ ግን ሽሻይ ቤቶም ክቆራመም ኣይተረኣየን ኣደይ ፌበን ድሕሪ ሙማት በዓል ቤተን ዘጃጁ ሽግር ኣየጓነፈንን ብደቀን ቁስናት ነበራ ዓባይ ትካለን ትካል ምክራይ ቤሎ ምስ ወደን ገዲፈን ንሕሳስ ልደጓለን ንዝለዓለ ትምህርቲ ኣብ ስማብ እናምሃራ ዱባይ እናኸዳ ይሸቓቐጣ ነበራ ህይወተን ምስ ስራሕ ተቓኒዩ ድማ ንጸግአን መሊሱ ኣኻዕበቶም ዘርኢ ዝወሓዳ ብፍቕርን ሽሻይን ዘዕለቕለቐት ቤት ነይራትና ኣራም ዕላሉ ህድእ ኢሉ ፈለመ ምስ ፍረወይኒ ሓፍተይ ናደይን ዝነበረና ናይ ይህን መንፈስ ኣብ ዕቤት ኣካይዳና ዓብ ጽልዋ ይሕዲሩ ኣደይ እኳ ዝበዝሐ ግዜኣ ኣብ መገሻ ስለ ዝኾነ ኣብታት መጸላ እንተዘይኮይኑ ኣረኽቦና ይነበራን ኣነን ፍረወይኒ ሓፍተይን ግን ቅርርብና ሰብ ዘዛርብ ነይሩ ኣብ ገዝኦም ዝነበረ ኩሉ ሙሉ ሃብቲ ብሓሳበይ ቀሪጸ ከም ናቶም ናይ ስራሕ መንፈስ ዘለዋ ሰላማዊት ቤት ንኻሃንጽ ቅዱስ ቅኒ ቀናእኩ ኣራም ዕላሉን ክቕጽል ብዙሕ ግዜ ኣደይ ምስ ስራሕ ከይዓነቕጸና ሸቃሊት ክትቆጽር እያ ተመኽረና ነይራ ጻዕርን ትግሃትን ፍረወይኒ ሓፍተይ ምስ ምርዳእና ተጸንቢርዎ ግን ሸቃሊት መቑጻርና ኣገዳሲ ኮይኑ ተረኣየና ፍረወይኒ ሓፍተይ ኣብ ኣስመራ ምሳይት ስለ ዝኾነት ድሕሪ ትምህርታ ኩሉ ባዕልያ ተከናውኖ ስራሕ ብፀዓቃ ድማ ባዕለይ ተሓጋገዛ
ኮታስ ኣብ ገዛና ስራሕ ናይ ሰብኣይ ናይ ሰበይቲ ዝበሃል ነገር ኣይነበረን በዚ መንጽር ትካልና እናዓመረ መጽዩ ብሓገዝ ማማ ገንዘብ ኣጠራቒመ ድማ ክሳብ መዛወር መኪና ክገዝእ በቕዐ ተጠማት ሰብን ኮይነ ብጣዕሚ ነፊዕካ እምበር ግን ብኸመይ ኢኻ ተጠማት ሰብ ኮይነ ዝበልካኒ ነታ ዝበለኒ ዘይተረድአትኒ ኣባህላ ጎሰየ ክሓልፍ ኣይደለኹን ስለዚ ድማ ሕቶ ይወርወር ኩሉ እዚ ኩሉ ናብራና ብሩኢ ክመሓየሽ ክብለካ ክሳብ ሽዑ ንስራሐይ ዝቐድም ጻዕረ መንእሰየ ነይረ እቲ ኣብ ቅድመይ ዝርኦ ዝነበርኩ ሸብዳዕዳ ናይ ብዙሓት መንእሰያት ዝጸልወኒ ስለ ዘይነበረ ይመስለኒ ብብዙሓት ፈለጥተይ ከም ሞዴል ክቆጸር ኣኽኢሉኒ ጽቡቕ ብጣዕሚ ጽቡቕ እምበር ኣድናቆተይ ገለጽ ኩሉ ብኸቢድ ኣስተንፈሰ ንላዕሊ ናሕሲ ገዝኦም ጠሚቱ እንቃዕ ኣየር ምትፍኡ ነገሩ ዘይጠቀወ ዘረባ ከየስማዓኒ ኣብ ሻቆሎ ተማዕቆብኩ ጽቡቕ ዝመስል ዘይጽቡቕ ፍጻመ ደሞ ተኸሰተ ሰበብ ዝተጓራበተ ጽውዮ ፈሊሙ ከይመላኣለ ያስቀጠ ኣረዳእ ንስከት ጓል ሄዋን ፈትየልካ እዚ ደኣ እሞ ማእስ ነውሪ ይቁጸር ነውርን ንመጻን ዘይትደልያ ጓል ብመልሐስካን ገንዘብካን ሰባቢኽካ ክትጥንጥና ምትጀምር ከይዝጅምር ምዕዶ ሓዘል ዘረባ ወሳበል ኩሉ ንሳ ብኸማ ዓይነት ኣራዳዳ ትሪኦ ነይራ ትኸውን ብነውሪ ሓፂር መለሰለይ ድሕሪት ተመሊስካ ነቲ ዝነበረ ኩነት እንተዕሊልካኒ ግን ንዓይን ንኣንባብን ጽቡቕ ምዃነ ኣራምሓወይ ዕረና ጣዕመኒ መልሱን ኣተነፋፍሱን ሓፂር ነበረ ኣራም ነታ ኣብ ፍቕሪ ዝወደቐላ ሞት ብፍሉይ ከም ዝዝክራዩ ሓቢሩኒ ብነበልባላዊ ዝኾነ ቃጸሎ ፍቕሪ ክናወጥ ናይ መጀመርታ ተመክሮ እዩ ነይሩ ፍቕሪ ብመደብ ኣይቅለስን ይመስለኒ ፍቕሪ ብዘይ መደቡ ኣብ ዘይደለዮ ግዜን ቦታን ውሩግ ኢልዎ ልቡ ዕጽፍታት ሓኒና ከም ግንቢ ኢያሪኮ ፈርከሽከሽ ክትብል ይፍለጦ ኣብ ናይ ሓንሳብ ጠመትኡ ብኣይዳ ክማረኽ ሎሚ ኮይኑ ተረኣዮም ኣይዳ ሾልቂ ብዝብል ቅጽል መጸውዒ ዘለልይዋውን ኣይሰኣምንዮም ካብ ምንቅስቓስ ናይ ክሳዳ ጀሚርካ ታህዋኻ ካይዳኣን ምትዕጽጻፋ ዘራርባኣን ርኢኻ ውዒት ምዃና ክትመዝና ኣይትጽገምን ዋዒኣ ምዝተፈላለዩ ሰባት ክትላለ ሓጊዝዋዩ ዋላ ምስ ዘይትፈልጦ ሰብ ጠዊቓ ትላለ ኣብ ሓፂር ህሞት ናይ ዕላል ሞድ ምኽፋት ክእለት ዘለዋ ሰብያ መልክዕ ብዓይኒ ጠማትዩ እዩ ዝበሃል ኣባህላ ምስ ወጅሃታ ተራጺሙ ናይ ሓሶት ኣባህላ እዩ ኮይኑ ተሪፉ ብዘይ ምግናን ምጩቲ ምስ ጠመትካያ ጽባቂኣ ሰልሚ ኮይኑ ከይውሕጠካ ዘፍርህ ትርኢታ ንዓይኒ ብዘየድልዎ ይጨዊ ቁንጅናኣን ኣዒንቲ ጎበዝን ወትሩ መተሃላለኽቲ ከም ኣንጻር ክልተ ማግኔት ይፋጠጡ ኣብ መንጎ ትሽዓተ ኣወዳትን ኣዋልድን ሓት ማሚቓ ዝዓበየት ሕሳስ ልደ ናይ ገዛያ ስድራኣ ሰጸጋ ሃብታማት ስለ ዝነበሩ ንስራሕ ዓለም ኢዳ ከይሓወሰቱለያ ዓብያ ንሶም እውን ንትምህርቲ ጸቐይታ ክትሕዞ ድላዮም ስለ ዝነበረ ኣብ ካልእ ዕዮታት ዕሽሽ ኢሎም እዮም ሙሉእ ግዜ ንትምህርቲ ክትህቦ ብስድራኣ ኣሕዋታን ተንከባኺባ ንሳ እውን ኣብ ማእከላይን ካልኣይን ደረጃስ ክሒሳቶም እያ ነዊሕ ግን ኣይቀጸለትን ምሕር ሕንቃቕኣን መልክዓን ስርሑ ሰርሐ ኣብ መጀመርያ ኩትትና ዕድሚኣ ብፈተኹኺ ፈተኹኻ ዝጀመረ ፍቕሪ ኣንጻር ጾታ ኣሳቢቡ ንፋስ ሱረትን ዓበድበድን ኣንጸላሊዋ ድሕሪ ናይ መጀመርታ ዓርካ ኣብ ሓደ ሙቓም ሓንጊዳ ምስ ዝመቻችእዋ ኣጓብዝ ምዕንዳር ናይ ወትሩ እዮ ኣኾነ ካብዚ ሓሊፋውን ስማ ኣብ ፈቐዶ ለይታዊ ትልሂታት ሓለፈ ስድራኣ ተጸሊሎም እዮም ኣሕዋታ ጨርቆም ደርብዮም ከም እንቋቑሖ ከይትስበሮም ተኸናኺኖም ዘዕበይዋ ዘፍቅርዋ ሓፍቶም እያ ኣብ ከምዚ ወዲቓ ክርእዩ ድማ ናይ ሞት ይንዕኦም ሓፍትኹም ኣብ ፈቐዶ ለይታዊ ትልሂት ርኢናያ ክሰምዑን ከለዉ ጓሂኦም ዝጻወርዎ ይነበሩን ግን ዝገብርዎ ይነበረን ላም ሓዊ ወሊዳ ኮይኑ ነገሩ ንምእራማ ዝወሰድዎ ስጉምትታት ንዓኣ ቀያሪ ኣይነበረን እኳ ደኣ ነቲ ኬፋቲላ እትገልጾ ናብራ ለይታዊ ትልሂትን ዝሙትን ብዝተራቐቐ መንገዲ ቀጺላቶ ኣብ ገዛ ዝሰኣነት ዘይብላ ብቐትሪ ከም ምርዓት ተዓቒባ ውዒላ ከም ሓዊ ለይቶ ብለይቲ ተብለጭልጭ
ማሓዙታውን ካብኣ ዝፍለየ ነበራን ዓርኪ ሰባር ነቓዕ እንተኾይኑ ማሓዛ ሰባርውን እንበረ መጠን ሃህታ ዘለዎ ጨረረት ዝፈጥር ማሓዙት አይዳ ናይዚ ኣብነት ነበራ ራእይ ዝሰሓቦ ኣካይደን ንመጻኢኽኸ ምባል ኣይሰማማዓሉንን ምስ ሓደ ወዲ ቆይምካ ንንውሕ ዝበለ እዋን ምዛር ካብቲ ዝጽልአን እዩ ረብሓ ዝረኽባሉ ሰብ ቀዳማይ ምርጫን እዩ ካብኡ ተረፈ ከም ናተን ኬፋት ምስ ዝፈልጥ ሰብ ዓለመን ይርያ ጸማም ሓደ ደርፉ ዓለም ንዕአን ሓደ መንገዲ ጥራይ ዘለዋ ዕንደራን ሓንቲ መሓዘአን ግና ካብ ሓዲድ መርገጺአን ብፍታዋል ኪሳላ ካብ ህይወተን ወጻኢ ካልእ ዝጸበቐ ምርጫ ከም ዘሎ ኣሚና ነፍሳ ኣሚና ክትምህረን ተበጊሳ ሜላት እዚ ፍቱን መድሃኒት ቅሳነት ኣብ ፋርማሲ ውሽጠን ከም ዝሽየጥ ኪኖ ብሕሹኽታ ዓዊላ ኣውኪኣትለን ንሰን ግን ወይከ ኣይዳ ሽኮር ቬሎ ክንመርጽ ምስ መሓዛ ክንሰንበት ከውጻክን እንዲ ዝብል ዘለዎ በዓል እንዳና ንሕና ግን ቅድሚ ርኢና ክንጸንሕ ከተካይዳን ዝድውለልክ ዘለኹ ማሓዛያ ኣብ መስመር ቴሌፎን ኔራ ናይ ምንዝርና ህይወታ ብሰናይ ተማእዚኑ ምስ ቅዱስ ህይወት ጎፍ ንጎፍ ካብ እትረኸብ ልዕሊ 8 ሰሙናት ኣሕሊፋ ትኸውን እያ ዝሓለፈ ሓሊፊላ ኣካይድ ኣብ ምቕያር ቀዳዊ ኣኾይኑ ንመልክዓ ብሂጉ ኣበራት ቀደማ ከይጸብጸበ ዝቐረባ ጎበዝ ንመርዓ ወዲኡላ ቆራጽ ስጉምታ 4 ተራ ከም ዝተጻወተ ንመሓዙታ ብምእማን ኣካይደን ክቕይራ ብዙሕ ሚዒዳተንያ ውሕዳት ስዒበንኣ ሃዴ ማዓዲት ብምባል ዝበዝሓ ኣባጨናላ ሓንቲ ካብኣተን ኣይዳያ ንሳ ዝበዝሐ ሸፈንኣ ኣብ ቅን እምበር ኣብ ለውጢ ነበረን መተዓናድርታ ዝነበረት መሓዝኣ ህይወታ ተለዊጡ ኣካይዳ ክውርጽ ክትሪኦ ክዋሓጠላ ኣይከኣለን ቅንኢ ኣብ ሙሉእ ኣካላታ ተሰሪቱ ከም ሕማም ዓበቕ ጸላዕላዕታ ፈጢሩላ ሜላት መሓዝኣ ቅድሚ 2 ወርሒ መርመራ HIV ጌራ ነፃ ኣብ ምውፃኣ ዝገበረትለን ግብጃ ዝተሰማዓ ቅንኢ ንሳ ባዕላያ ትፈልጦ ኣብቲ ናይ ህይወተይ እተዛዓበየ ድግስ ኢላ ዘዳለወትለን እንግዶት ቀንዲ መሓዛ ኮይና ትሳተፍ ዳ እምበር ኪኖ ፍቕዲ ተዓደምቲ ምውሳኻ ዝፈጠረላ ሓጎስ ኣይነበረን ትገብረውን ኣይነበራን ቅንኢ ብዝተባሃለ ቫይረስ ተለኺፋ ኩሉ ንውሽጢ ሓቢኣ ብውሽጢ ትሰቐኒራ ሄሎ መሓዝጂ ኣብ መስመር ዝነበረት ደዋሊት መልሲ ከም ትጽበ ርጉጽ ነበረ ኣይዳ ስራሕ የብላን ኢሎም ምክድም ፈቆድ እንዳቤሎ ኮለል ዘባህለኪ ክትብላ ሓሲባ እዘን ቃላት ንስዕረት ውሽጣ ዝቐልዓላ ስለ ዝነበራ ግን ክትጥቀመለን ኣይመረጸትን ስለዚ ካብኡ ሓሊፋ መህደሚ ዝኾንዋ ቃላት ክትኣላልም ጀመረት ስራሕ ጽያቁን ለበጃኺ ቅጭ ዝመጻ መሰለም ካብ ዝዓቢ ስራሕ ኣሎ መን ይፈልጥ ከኣ መርዓይ ቀዳዊ ኸይኸውን ኣይዳ ሓፍተይ ንዋዛኣ ምሰነይታ ዝኾና ሃሳስ ክንስታ ፈነወት ኣስተውዒል ክባ ተዛረባ ሓፍትና ኣይዳ ዝምርዓዋ ሰብኣይ ሲኢና ኢሎም ምክድም ተገሪጫ መለሰትላ መድፊኢ ሲኢኑ ዝነበረ ሕሩቕሩቕታ ሽዑ ዕድል ረኺቡ ቦሻሕሻሕ ክብል ጀመረ ኣንትኹም ይኮነን መርዓዳ ኣይኮነን ዶ ንስኺ ጽብቕቲ ሕጻባ ስተስ ንሕና እኳ ንፍጽሞ ኣለና መልክዕ ክትጥቀምሉ ዘይምኽኣልክ ግን ይብከየንሎ ጸደፍደፍ ይኣክል መንገድና ነማዓራርኽ ብለክ ድማ ጉባኤ ይመስለኒ መልሲ መሓዝኣ ክትሰምዕ ንቑሩብ ካልኢታት ድምፂ ህጠመት ኣሃ ካብ ኣንጻር ቴሌፎን ናይ ባጫ ሰሓቂኡ ተፈኒዩ ክብራትን ክብራንን ተኸታተልትና ቀዳማይ ክፋል ዛንታ ዘርጊ ኣብዚ ተዛዚማላ
ኮመንት ሼር ላይክ ከምኡ ሰብስክራይብ ምግባር ኣይትረስዑ እናበልና ኣብ ዝመጽእ መደብና ካልኣይ ክፋላ ሒዝናልኩም ክንቀርብ ኢና ክሳብ ሽዑ ሰናይ ቅነ ንኹልና